ሕራይ እሞ ኣቶ ሞጎስ ንዋይ ብርሃነ፣ ኣብዚ እስኻ እትፈልጦም ሰባት፣ እቶም ቁጽሪ ቴሌፎን ሒዘ መጺአ ኣለኹ። ሕጂ ናይ መን ምዃና ክትሕብረኒ ኢኻ። ኣብዚ ከባቢ 20 ዝኸውን ቁጽሪ ቴሌፎን ኣብዚ ኣምጺአ ኣለኹ። እስኻ ትፈልጦም ማለት እዩ። ካብኣቶም ከይደ ኣምጺአ ኣለኹ። ሕጂ ኣነ ቁጽሪ ምስ ሓበርኩኻ ሽም ናይቲ ሰብ ክትነግረኒ ኢኻ። 07 54 17 መን ይበሃል እዚ? እዚ ኣቶ ዘርኣይ ጸጋይ ዛህላይ ዝበሃል ኣባልና እዩ። 07 12 33 መን እዩ እዚ? እዚ ኣቶ ነጋሽ ሃይለ ወልደ መንቂሮስ ዓድና እዩ። 07 17 89። ቀሺ ብርሃነ፣ ቀሺ ስዩም ተስፋ ገርግስ ዓድና እዮም እዚኦም። 07 77 50። ቀሺ ተመስገን ካሕሳይ ተስፋ ሚካኤል። መብዛሕትኦም ኣቕሽሽቲ እዮም ኣብ ኣለዉ ኣባላት ድማ። 07 14 45። ኣቶ ብእምነት ሃብተ ገርግስ ወልዱ ዓድና እዮም፣ እዚ ዓድና እዩ። 07 11 93። ኣቶ ማቴዎስ ገብረመስቀል ወልደ ሊባኖስ ኣብዚ ኣሎ፣ መንገዲ ዓዲ ዃላ። 07 18 82። ኣቶ ኤፍሬም ግራዝማች ተኪኤ ሓርማዝ፣ ሓርማዝ እዩ ሳጉኡ። 07 65 43። ኣቶ ቴድሮስ የማነ ገብረእግዚኣብሄር፣ ወናኒ ፀሓይ ወርቂ ሆቴል። 07 48 56። ኣቶ መትከል በርሀ ገብረ ኢየሱስ ኣባልና እዩ። ብጣዕሚ እኮ ይገርመኒ ዘሎ። ስጋዕ ሕጂ እኮ ኢኻ ዘይተጋገኻ ዘለኻ። 07 61 72። እዚ እውን ኣባልና እዩ። ሓደ ጊደዎን ዳኘው መንገሻ ይበሃል። ክፍሊ ምውፋር እዩ። ክፍልታት። 07 69 43። በረኸት ይበሃል። በረኸት ትካቦ ወዲ መንደፈራ እዩ። ሰላም በል፣ ሰላም በል። ብሓቂ፣ ኣማን ብኣማን፣ ሓደ ቁጽሪ ምስ ሓዝካዮ ንኽንደይ ይጸንሕ? ማለት፣ ክሳብ ብህይወት ዘለኻ ድዩ ክጸንሕ? ዶላ ኣብ መንጎ ክርሳዕ እዩ? ወይ ን6 ወርሒ ጥራሕ ተኸዚኑ ዝጸንሕ? ንኽንደይ ግዜ? ምርሳዕ ዝበሃል ኣይርስዕን እየ። ነዊሕ ግዜ ክጸንሕ ይኽእል እዩ። 6 7 ዓመት ዘይተራኸብኩም ሰብ ንኣብነት ሕጂ ቁጽሪ ቴሌፎን ትፈልጥዎ ዶ? ይፈልጦ ይኽእል እየ፣ ዋላ ሓንቲ ጸገም የብለይን። ይሕዞ። ሕጂ ቁጽሪ ቴሌፎን ኣብ እትሕተትሉ፣ ንኣብነት ከምዚ ንከታተሎ ዘለና ዋላ እውን ዘጋጥመና ዘሎ ብቐጥታ፣ ቁጽሪ ቴሌፎን ናይ ኩስቶ ሃበኒ ይብሉኻ ኣለዉ። እወ። ሕጂ ንስኻ ኸኣ ትህቦም ጸኒሕካ። እወ። ኣብዚ ጥራሕሲ ክልተ ሰለስተ ኣጋጢምና ኣሎ። ናይ ኩስቶስ ኣይፈልጣን እየ ዝበልካሉ እዋን ኣሎ? ተሓቲትካስ ኣይፈልጣን እየ ዝበልካሉ? ዘይፈልጣ እንተኾይነ ኣይፈልጣን እየ ዝብሎ፣ ግን ዝፈልጣ እንተኾይነ ግን ኣብኡ ከለኹ ብቓለይ እየ ዝነግሮ። ዘጋጥመኒ ግዜ ኣሎ፣ ዘየጋጥመኒ ድማ ኣሎ። እወ። እምበር ዝሓተተኒ ሰብ ስኒ እስከ በል እታ ቴሌፎን ሒዝካያ እንድሕር ነርካስ በቃ ኣይትርስዓን። ኣይርስዓን። ኦኬ። ሕጂ ምስ ምንታይ ስለ ዝተሓሓዝ እዩ እዚ ቁጽሪ እዚ ናይ ምትሓዝ ክስታይ ጌርካ? ሰብሲ ምስቲ ስርሑ፣ ምስቲ ፊልድ ዝኸይድ ናቱ ናይ ምግባር፣ ንኣብነት ኣብ ሕርሻ ዝነጥፍ እንድሕር ኮይኑ፣ ብዛዕባ ናይ ሕርሻ ነገራት፣ ዝተፈላለየ ኣትክልትን ካልእ ካልእ ኣገባባትን፣ ብዛዕባ ጥሪት ክፈልጥ ይኽእል እዩ። እወ። እስኻ እንታይ ስለ ትሰርሕ ኢኻ ምስ ምስናድ ወይ ከዓ ናይ ቁጽሪ ቴሌፎን ተገዲስካ ትብል? እንታይ ስራሕካ ምዃኑ? ስራሕሲ ኣብ ዝኾነ ኣሎ፣ ሕማቕ ኣሎ፣ ጽቡቕ ኣሎ፣ ምሓዝ ምግዳስ ጽቡቕ እንድዩ። ዝኾነ ሰብ እንተ ነጊሩንስ፣ ኣየ ዋላ ንነዊሕ ዓመታት፣ ልዕሊ 10 ዓመት ጸኒሑ እውን ተሓቲትኒ፣ ዝርስዓሉ ኣብነት የብለይን። ኣብቲ ናይ ኣስማት ከ ብኸመይ ትሕዝዎ? ኣስማት? ናይ ቁጽሪ ቴሌፎናት ሲ ብኸምዚ ክትነግሩኒ ዝጸናሕኩም ኣገባብ ጌርኩም ክትሕዝዎ ትኽእሉ ኢኹም። እወ። ኣስማት ግን ናይ ቅድሚ 20 ዓመት ዝተላለየትኩም ወይ ዝረኸበትኩም ኣብ መገዲ ዝረኸብኩማ ሰብ ትኹን ጓል ትኹን ወዲ፣ ከመይ ጌርኩም ትሕዝዎ? ከመይ ጌርኩም? ሕጂ ንህለካ። መርሓባ ወዲ ኣብርሃ። ግርማይ ወልደየሱስ እዛ ሓዞ በል ሕራይ ሓዝ። 25። 61። ኧረ። ሓንሳብ ግን ሓንሳብ፣ ሓንሳብ ዝረኸቦ። ሄሎ፣ ሓይሎም በረቐ እበሃል ኣነ። ክድውለልካ እየ ሕጂ። መን እዩ ሽሙ ኢልኩሞ? በየነ ኣብርሃ። በየነ ኣብርሃ። በየነ ኣብርሃ። ሄሎ። ኣቶ በየነ ኣብርሃ? ከመይ ኣምሲኹም? ራይ፣ ሓይሎም በረቐ እበሃል። ከመይ ኣለኹም? ሕራይ፣ ሕራይ። ኣጋጣሚ ሕጂ ኣብ መስመር ደዊልኩም ጸኒሕኩም ሕጂ። ኣቶ ሞጎስ ደዊልኩም ጸኒሕኩም። እዋ። ሕጂ ቁጽሪ ቴሌፎን ከዓ ሓቢርኩም። ሕጂ እቲ ቁጽሪ ቴሌፎን ክሕብረኩም ከሎ ሲ ካብ ሞባይል ርእዩ ወይ ከዓ ካብ ወረቐት ኣንቢቡ ኣይኮነን ነጊርኩም። እወ፣ ከመይ እዩ? ከምዚ ናይ ኤሪተር ናይ ቴሌፎን ምሽ ናይ መስመር ተዋሂብና ዘሎ። መስመር እዩ፣ መስመር ናይ ወላ ሞባይል ኣነሪ። ኣብዛ ዓዲ ኢና ንጥቀም። እሞ እንታይ ደሞዝ ደኣ ትኸፍልዎ ዲኹም? እዋ፣ እንታይ ደሞዝ ክንከፍሎ ኣይኮና፣ እታ ገዛ ሰሪሕዋ ዘሎ እኮ ይሓገዝና። ደሓን፣ ሕጂ ደኣ እሞ ትሓስቦ እባ ትኾኑ ሕጂ ሲ? ደሓን፣ እንታይ ስሞ፣ ነቲ መደብ ከዓ ዝምጥረልካ መንገዲ ተኾይኑ ክመፀካ እኽእል እየ። ዋላ እቲ ናይቲ ውሽጡ ናቱ ሲ፣ ኣነ ካብቶም ዓማዊል ቀንዲ ተጠቃምቲ ኣነ እየ። ኣበይ ኣለኻ እሞ? ኣነ እኮ ዞባ እየ ዝሰርሕ። እወ፣ ኣብ መንደፈራ፣ ኣብ መረብ ሆቴል ኣለኹ። መረብ። የቐንየልና፣ የቐንየልና በል እስከ። ኣረ፣ እሺ፣ ቻው፣ ቻው። ከመይ ኢኹም ቁጽርታት ትደጋገም? ይደጋገም። ንኣብነት፣ 28 ናይ ሓደ ሰብ እንድሕር ኮይና፣ 92፣ 92 ምስ ካልእ ሞባይል እውን ክትድገም ትኽእል እያ። ኣብ ካልእ ሞባይል። እወ። 38 ኣብ ካልእ ሞባይል ዝድገም፣ ምስ ካልእ የብል። ስለዚ ብኸመይ ኢኹም ተብሎ፣ ተረኻኽቦ፣ ተወሃህድዎን? ነቲ ሓደ በዓለ ማርያም ኢልኩም ድሕር ደኣ ኣላጊብኩማ ሲ፣ ኣብታ ናይቲ ሓንቲ ቁጽሪ ብምንታይ ኢኹም ከመይ ጌርኩም ተላግቡዋ? ሕጂ ሲ 18 እንተኾይና እታ ዜሮ ትጅምር ናይ ሓደ፣ ወይ ድሮ ገብርኤል ትብላ ወይ ኣቡነ ታቴዎስ ኣሎ ኣብ ዓመቱ። ኣራይ፣ ን18። 18። ሕጂ፣ 18 ትውድእ እንድሕር ኮይና ኸ? እታ 18? እዋ። ወይ ድሮ ኣቡነ፣ ጽባሕ ኣቡነ ዮናስ። እዋ። ጽባሕ ኣቡነ ዮናስ፣ ኣቡነ ታቴዎስ፣ ድሮ ገብርኤል ክትሕዛ ትኽእል እያ። እዚአን ሰለስተ ወገን ክትሕዛ ትኽእል እያ። ዋላ ይደጋገም ቁጽሪ እምበረይ፣ እዋ። ነናተን ጨጫፈን ትበን እያ። እተን በዓል ተጸጋግዕ ኢኻ። ጸገም ደምጽእ ኣይኮነን። ሽዑ ምጽግጋዕ ድሮ፣ ድሮ ጽባሕ ማርያም ገለ እንዳበልካ ተባዝሐን ማለት እዩ። ምስ ከምኡ ተጸጋግዕ ኢኻ። ወላ ሓንቲ ጸገም የምጽእን እዩ። እወ፣ ኖ፣ ኖ፣ ምስቲ ብዝሒ ቁጽርታት ሲ፣ ብዝሒ ቁጽሪ ቴሌፎን እንዲኹም ኣሎ። ትፈልጡ ዘለኹም ሕጂ። እወ። እተን በዓላት ከም ዝበልናየን ካብ 30 መዓልቲ ዘይሓልፋ እንድሕር ኮይነን ሒዝኩሞን ዘለኹም ኣብ ኣእምሮኹም እቲ ቁጽሪ ቴሌፎን ከኣ፣ ልዕሊ 1000 ከባቢ እዩ። እወ። ሕጂ ብኸምዚ ኣገባብ እንድሕር ደኣ ትሕዝዎ ኣለኹም ሲ፣ ብኸመይ የብልኩም? ከመይ ገይሩ ይተኣኻኽለልኩም ማለት እዩ? ወላ ሓንቲ ጸገም ኣየምጻለይን እዩ ንዓይ። ኣይምጻለይን። ዝኾነ ሰብ ጥራሕ እዩ ዘገድሰኒ ክድውለሉ ሕጂ እንተኾይኑስ። ነዚኣ እስከ ኣብኡ ከለኹም፣ ክትሕዝዋ ከለኹም እንዳነገርኩም ከተብሉኒ እዮም። ሓደ ቁጽሪ ቴሌፎን ክነግረኩም እየ። 07 ሕዙ። 20፣ 20። 07፣ 29። ሕጂ እዛ 07 ስላሴ ንበላ እሞ ደሓን። 20 ድማ መዓልቲ ሰማእታት 20 ሰነ ኣሎ። ሕጂ ወይ ድሮ ኣደይ ማርያም ወይ ጽባሕ ገብርኤል። 07 ንሱ እዩ ስላሴ፣ 29 ድማ በዓለ እዝግሄር እዩ ዝውዕል። በዓለ እዝግሄር። ኦኬ። ከምዚኣ ክትሕዛ ትኽእል እያ። ጽቡቕ፣ ጽቡቕ። ብጣዕሚ ዝገርም እዩ። ካልእ ከባቢታት ከ? ኣብ ካልእ ዞባታት ንኣብነት ሕጂ ዘለዉ? ሰብ ኣስመራ ኣለዉ ሕጂ። ሰብ ኣስመራ? መን ትፈልጥዎ ኣሎ ሕጂ? ሓውና ድማ ኣሎ፣ ተጋዳላይ ጸጋይ። ጸጋይ ንዋይ ዝበሃል ኣሎ። ጸጋይ ንዋይ። ታሴርኡ ቴሌፎኑ ኣሎ። ጸጋይ ንዋይ? እወ፣ ጸጋይ ንዋይ። እስኪ ሃቡኒ። እሱ ኸኣ ኣበይ ዘሎ? ኣስመራ ኣሎ። ሕራይ። መን እዩ ሽሙ ኢልኩሞ? ጸጋይ ንዋይ። ጸጋይ ንዋይ። ሓዝዎ፣ ሓዝዎ፣ ሕራይ፣ ኣብዚ። ሕራይ። ሓዝዎ። ሄሎ። ሄሎ፣ መርሓባ፣ ጸጋይ ንዋዩ። ከመይ ኣለኻ? እግዚኣብሔር ይመስገን፣ ጽቡቕ። ከመይ ትኸውን? ደሓን ኢና። ዳንኤል? ዳንኤል ኣይኮንኩን፣ ደሓን ጋሻ እንድየ። እዋ። ዝኾነ፣ ሞጎስ ትበሃል ሓው ኣለካ ዶ? እዋ። እሱ ሂብኒ ቴሌፎን ደሓን። እዋ። ከመይ ትሪኦ ኣብ ቁጽርታት ምትሓዝ ኣብ ቴሌፎን ገለ? እዋ፣ ዳይናሚክ ዝኾነ ሓንጎል እዩ ዘለዎ። ኣብዚ ቁጽርታት ምሓዝ ናይ ታሴራ፣ ናይ ቴሌፎን። እዋ። ብጣዕሚ ዳይናሚክ ዝኾነ ሓንጎል እዩ ዘለዎ። ብኸመይ ይሕዞ ትብል ንስኻ? ብሓንጎሉ። እዋ፣ ሕጂ እሱ እንዲ እቲ ኣዛራቢ ኮይኑ ዘሎ ኣብ ሞባይሉ ደኣ ተትኸውን ደኣ ኖርማል እንዲ። እቲ ብሓንጎሉ ምትሓዙ ግን ሲ ብኸመይ ኣገባብ እዩ ዝሕዞ? ማለት ሜላ፣ እቲ ዝጥቀመሉ ሜላ እንታይ እዩ? ይገርም፣ ኣነ ንገዛ ርእሰይ ኩሉ ግዜ ምስ ተገረምኩ። እዋ። ኣነ ናቱ ብቕዓት ናይ ኣተሓሕዛ የብሉን። እዋ። ንሱ ሓደ ትምህርቲ ኣይደፍአን። እዋ። ብፍላይ ኣብዚ ዝብለካ ዘለኹ ኣብ ናይ ታሴራ ሰባት ድዩ፣ ኣብ ናይ ቴሌፎናት ድዩ ክትመጽእ ከለኻ ግን እዋ። እንድዒ ከምዚ ጊፍት ዓይነት ኮይኑ ይስምዓና ኣሎ። ሕራይ በል ደሓን። ቀስ ኢሉ ምስ ግዜ ክበርሃልና እዩ። ሕራይ፣ ሕራይ ዝሓወይ። ሕራይ፣ ሕራይ። ብሩኽ መዓልቲ በል። ቴንክ ዩ፣ ቴንክ ዩ። ጸገም የለን። ሕራይ፣ ሕራይ፣ ኦኬ። ሕራይ እሞ፣ መጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣጋጣሚ ኮይኑ ብመስመር ቴሌፎን እኮ ደዊልካሉ ጸኒሕካ መስለኒ። ብጻይ ይመጽእ ኣሎ ገለ ክብለና ጸኒሑ። ስለዚ ሕጂ ሽምካ እሞ ሙሉእ ተላልየና። ሽመይ በየነ ኣብርሃ እበሃል። ኦኬ፣ ጽቡቕ። ርክብኩም ምስኡ እንታይ እዩ? ርክብና ወዲ ዓድና እዩ። እዋ። ሓደ ማይ ቤት ኢና። ንሞጎስ ብጣዕሚ ነድንቖ ነገራት ኮላይ ኣብቲ ናይ እግዚኣብሔር ተውህቦ ደሎ። ከምዚ ልክዕ መስመር ንሕና ንጥቀመሉ ኤሪተል፣ ከምኡ ኢና ንጥቀመሉ ንዑ። እዚ እቲ ርክባትና ማለት እዩ። ብኸምኡ እቲ ቀንዲ መጺኡ፣ እቲ መጀመርያ ኣይተቐበልናዮ ነርና። ቴሌፎን ናይ ሰብ፣ ምስጢራዊ ቴሌፎን፣ ዘየድልየካ ቴሌፎን ምሓዝ ግደፍ እንዳበልና ዓንቂጽናዮ ጸኒሕና። ዳሕራይ ኣብቲ ኣገልግሎት ንዓና ንደልዮ ምስ ከድና ግና ክነተባብዕ ጀሚርና። ማለት ቴሌፎን ናሃትካ ናተይ ክሕዝ፣ ዝደለኻዮ ክትህብ ደኣ እምበር፣ እሱ ናይ ካልእ ቴሌፎን ዝሓዞ ንዓኻ ክህበካ ኣይንፈትዎን ኔርና። ብዝኾነ ግና ኣገልጋሊ ናህና ኮይኑ። ናይ ሞጎስ ፍሉይ ነገር፣ ሰብ መይትካ ኣብዚ ከባቢ ዓድታት ዘሎ ብምሉአን ኣብዚ ናይ ተኸላ ከባቢ ዘሎ ደዊልና ናይ ኩሳ ሃበና፣ ቴሌፎን ናይ ዓዲ ዓዲ ሃበና ተኢልና ምስኡ ኣሎ። ናይ ኩዶ ፈላሲ ሃበና ተኢልና ናይ ዝኾነ ሃበና። እዚ ናይ ሃትካ ቤተሰብ ምስ ጠፋእካ ናብ ሞጎስ ኢኻ ትድውል፣ ንኩሳ ሃቡልና ክትብል። ኣገልግሎት ኣብዚ ኣብ ዓድስ ዳርጋ ኤዲተር ከም ተሳተፍና ኢና ንገልጾ። ነመስግነካ። ንሕና እውን ኩሉ ሰሰናይ ንምነየሉ። ክብረት ሃበልና፣ የቐንየልና። ብጣዕሚ። እሺ፣ ሕራይ። ኣብ መጨረሻ ሕጂ እንታይ ክትሰርሑ ኢኹም ትደልዩ? ኣብ መጨረሻ ደኣ እንድዒ ማለትሲ፣ ሕርሻ ኢና ንናበር፣ ግን ካልእ ጽቡቕ ዕድል ተረኺበ ድማ ካብዚ ብዝለዓለ ክሰርሕ ተስፋ ኣለኒ። እምበረይ ብዙሕ ስራሕ እኳ ደጓነፈኒ ነገር የለን። ብሕርሻ ኢና ንናበር ኩሉ ማለት እዩ። ሕራይ። በሉ፣ ንመጨረሻ ዛዛሚት ሕቶ። ቁጽሪ ቴሌፎን ናተይ ዓንተወይ ሂበኩም ነይረ፣ ንድኾነ ይኹን ምናልባት ክንራኸብ ስለ እንኽእል ኢለ ሂበኩም ነይረ ኣብቲ መጀመርያ። እወ። ክንደይ ናተይ ቁጽሪ ቴሌፎን? ናትካ 2885። ኣማን ብኣማን፣ ብሓቂ ብሓቂ ሰላም ወዲ። ክብረት ሃበለ። ኣማን ብኣማን ተኣማሚነ። ብሓቂ ሓደ ፍሉይ ትዕድልቲ ናይ ኣእምሮ ከምዚ ክብሎ ዝጸንሑ እዩ ዘለኩም። እዚ ኸኣ ዘኹርዕ እዩ። ሓደ ጽቡቕ ህያብ ኣምላኽ እዩ። ስለዚ ብወገነይ እቲ ዝነበረኒ ሕቶታት ወዲኤ ኣለኹ። ኣብ ካልእ ኣጋጣሚ የራኽበና። ኣቶ ሞጎስ ንዋዩ ብርሃነ፣ ክብረት ሃበለይ። የቐንየለይ። የቐንየለይ። ክቡራት ተኸታተልቲ ራይም ሜሎዲ ሾው፣ ዝነበረና ግዜ ኣብዚ ተዛዚሙ ኣሎ። ሼር፣ ኮመንት ኣብ ምሃብ፣ ላይክ፣ ሳብስክራይብ ኣብ ምግባር ኩልኻትኩም ተኸታተልቲ መደብ ራይም ሜሎዲ ሾው ክትተሓባበሩና ኸኣ ብልቢ ይምሕጽነኩም። ኣብ ዘዘለኹሞ ቦታ ሰላምን ፍቕርን ጥዕናን ይምነየልኩም። ኣብ ካልእ መደብ ንራኸበና።